ጓል ብምዃነይ። እቲ እኳ ኣንስቲ ዓድና እግዚኦ እንዳበላ ክልምና፣ ኣደይ ኣብ ማእከለን ከብዳ ወጢሓ፣ በሪ እምነት ልማኖ ምውላደይ በጺሓ፣ ጸሎተን ሰሚሩለን ብልቢ ተሓጒሰን፣ ደርጒሐንኦ ሰለስተ ሻዕ ዓሊለን፣ ጸሓይ ዕራርቦ ንግስቲ ተወሊዳትለን። እንተ ኣነ ግን ኣርኪበን ጎረባብቲ ገዓት ጠስሚ ይብላ፣ ነዛ ዓለም ብኣውያት ይቕልቀላ። ፋሕ ጠርጠር ይብል ብዓቕለ ጽበት ይግዕር፣ ከም ዝተሰወጠኒ ናይዛ ዓለም ከንቱ ነገር። ኣበይ እሞ መን ይረድኣለይ? ምስ ገበታ ንብዓተይ ናባይ ናባይ ጥራይ ይበሃለለይ። ሽዑ ኣይእበድን ኢለ ምስ ኣበኽወን፣ ናብ ሕቑፋኣ ሄበናኒ ዓቕለን ጸቢብወን። ሕዝያ ሕቖፍያ ይብላኣ፣ ኮበርታ ኣምጺኤን ይድብድባኣ፣ ዝልከፍ የመንግግኣ። እንተ ንሳ ግን ውሉዳ የቕመሰት፣ ውጻእ ብርካ ኣይሰዓመት፣ ጥዕይቲ ሓራስ ዲኺ ኣይተብሃለት። በቃ ዋይ ዋይ ኮይኑ ኣውያት፣ ሓዘን ኮይኑ ብኽያት፣ ሬሳ ወጺኡ ናብ ቅርዓት። ኣቦይ ግን ዘይነበረ፣ ሓመድ ድበ ዘይቀበረ። ለካ ሰለስተ ግዜ ምስ ዓለላለይ፣ ተረዲእዎ ጓል ምዃነይ። ሃጽ ኢሉ ጠፊኡ ምቕባል ኣብይዎ፣ ኣኣብ ጽባሕ ጓል ምውላድ መርገም ቆጺርዎ።